ሓሊፈ እንታይ ክገብር ይኽእል? ካብኡ ከም ዝጠነስኪ ተፈሊጣ እኮ ክትጻወር ኣይትኽእልን። ሕድገት ተገበረትሉኻ። ኣነ ናተይ መንገዲ ከናዲ እየ። ዲነይ ፕሊዝ፣ ካባኺ ክፍለ ኣይደልን እየ ኣነ። መልሓስካ ዘይኮነ ብግብርኻ እኮ ርኢኻኒ ኢኻ። ንምንታይ ዕላማ ግን ከምኡ ክገብር ይኽእል? ስቓየይ መወዳእታ ስኢነሉ። ኣቲ ዲነይ ክትርድእኒ ፈትኒ። ጓል ኢኻ እኮ ጠኒስካ። ምርጫ ኣይነበረን። ክሳብ ኣብ ዓራት ትበጽሕ እንታይ ትገብር ነይርካ? ብዝሓለፈ በደለይ ምሉእ ብምሉእ ይቕረ ኢልክለይ ኢኺ ምሽ? ጽቡቕ። በሊ ይቕረ ካብ በልክለይ፣ ንሰብ ክትመስሊ ስለ ዘለኪ ሓንቲ ጽንጽዋይ ክነግረኪ እየ። ደም ጓለይ፣ ደም ከልቢ ኮይኑ ዝተርፍ እንዲ መሲልዎ፣ ኣይገድፎን እየ፣ ኮሪዐ። ክትነቅሕ ኣለካ ጸጋይ። ብህይወት ዲና ጓልካ ከኣ ሕሰብ። ጓልካ ክትማሙቐልካ ይደሊ እንዲኻ። ይደሊ እምበር፣ እንታይ እሞ ዘይገበርኩ? ድሕሪ ሕጂ ብዲና ይኹን ብኡ ከይትታለል። ኣነ ንዓኻ ዝኸውን ነገር ኩሉ ካብ ምግባር ድሕር ኣይብልን። መካይዲ ክስተኻኸል እየ ዝብለኪ ዘለኹ። ምኽንያቱ ንስኺ ካብ ሕጂ በዓልቲ ሓዳር ኢኺ። እንታይ? እወ፣ እቲ ምስ ኣልኣዛር ዘሎ ሓዳር ክቕጽል እዩ። ኣነ ዝቕጽሎ ሓዳር የብለይን። ፍትሕቲ ምዃነይ እየ ከኣ ዝፈልጥ። ዲና፣ ፍትሕ ዝበሃል ነገር የለን። ኣባይን ኣባኻን ክኸውን ዝኽእል ነገር የለን። ኩሉ ነገር ኣብቂዑ እዩ። ዘብቅዕ ነገር የለን። ንስኺ ናተይ ኢኺ። ስለዚ ምሳይ ክትኮኒ ኢኺ ዘለኪ። ኣነ ናይ ነብሰይ። ብነብሰይ ከኣ ክገድደኒ ዝኽእል ወላ ሓደ ሰብ የለን። ስለዚ እዚ ኩሉ ትገብሮ ዘለኻ ድኻም ኮይኑ ጥራሕ እዩ ክተርፍ። እንተቋረጽካዮ ምሸካ። ሓሳባትኪ ኩሉ ምሳይ ክኸውን ዘለዎ። ካባኹም ምጥፍኤ ንዓኹም ወላ ሓንቲ ማለት ኣይኮነን ሓቀይ። ብዛዕባ ነብስኹም ጥራሕ ኢኹም ትሓስቡ። ኣነ እኮ ኣቦኺ እየ። ንስኻ ኣቦይ ኣይኮንካን። ኣቲ ቆልዓ! ስለምንታይ ኢኻ ባስኻ ሰላማዊ ናብራ እናነበርካ ንዓይ ከተሳቕየኒ ትሓስብ ዘለኻ? ንምንታይ ብዛዕባኺ ትነግርኒ ኣለኺ? ዋ፣ ዋላ ሓላፍነት ስለ ዘለካ። ብዛዕባኺ ሓሲበን ተገዲሰን ኣይፈልጥን እየ፣ ሓራይ? እምነትኪ ተጉደለት ዲነይ። ሃዲእኪ ክተዘራርብዮ ፈትኒ። ክረኽቦ ኣይክእልን። ሃዲእኩም ጉዳይኩም ተትፈትሑ ምሓሸ። ሰላም ተጎቢኣ ኣልቦ ተስፋ ብሃውሪ። ካብ ሕጂ በቲ ኣነ ዝደልዮ መንገዲ ክትከዲ፣ በፍንጫኺ ኣብቲ ኣነ ዘለኹዎ ክትህልዊ ተዳለዊ። ተውባና ተውባና።